سلام كبرات تخاتاتلتي نلومي زبلف زرقستا أبكلتشحن إسران شدشان زتزرقحت تاريخاويت مساتت فيلم حزولكم قريبا له كتكاتاتلو بخبري عدم أبشحن شمونتم 246 عامة مرتيو حانت ناي قرسنتي بحري مركب مالت ناي بايريتس نحانت ناي نقد مركب تخاتاتي لاخت تتقع حدا سرحتنيا متنقطان مهاب دول كدول كله التوم قرسنتي بتقيت حرمو كابتن بودن اتناي قعزة مزقب كي تحاس كقاصلو يزز ابت مركب حماق كونتات تولعي فرق ناي توم بايريتس قبل على كفالتا مركب ديبوم مستم سرحتنياتات كواقو خلو التوم سرفو دما اب تحت وردو كابتن بودن بتبعت تواقيو نقدليهم قتلهم جن امود اتا بخلت سرعت تتحيزو بسال سايد ما رؤسو تحاريمو ودقي بودن مسنقحي مركبون سرحتنياتاتون تماريخوم تصنحوه اتجاكان كابتن كونر بودن ملكت زلو ورقي كاوي كمزوم صوي حتو بودن سقبله جن التوم بايريتس اتا مركب كاب كايمان براك كمز مصات زحبر صحف رخو دحر شدشته معالتي ابتا دسيت سيت بودن زخونت ارسل بعل بيتا بمنقايو كتشعل كلات الرأي بتخال وغن حابت بودن إلزابيت بمستير اتفوتو ويستن كتهدم تمكر نبرت ارسل ناب غزامس بصحت اتبقامت تسرحي نايم متنققتا دول اسمعي اتدمتي ني إلزابيت سب كم زمزي افلطه نتسون كل ودا يسحق دما ابرابرو يسحق ان ابو خاب زي رخبو 59 معلتات كم زغبره ام مندق ملكت غبره ارسل نلدتو زخون كيك سريحه ابو بدن زسرحلو هياب زبلوتو حنت صبق خرا هابتو اذا خرازي ارسل قدم نبعلان حزبان كاب صلاتن مدحن زتطقمتلو ينيرو إلزابيت كاب غزا هاديما مسوصت اتمطنقتا دول اندغنا تدوله ارسل بمسكوت كتريخ كلا حدا زي فلت سبعي ابتخباب غزا خزاور كترعيت سبات معزو خارم مجمرو ارسل نسحق حبيئة برتا وصت كلتا سبات بنحسب بسيعوم اتو ارسل نحاده توكيسا هرموتو اتخال ايغن بدحريت هاريمو او دقا اتهم سبات كسعي وادما جمرو اتسكاوت زتبهل مرحي دما ورقي ابي كمزلو حاتتا ارسل زنبرا حدة سنتيمات ارئيتو جن نسوغن تقطعو زيادة ورقي حاتتا ارسل زكا الاغيرا كتملت مسفتنت اندغنا حيزوم اسعيوا سكوت عصمتا سبرو إلو دما عززه كابتن كونر مسراويتو نابتا دسيت مصه نبرت دسيت نمكلخال تدالو ابت غزا دما اتوم سبات نورسل كحنقوا فتنو يسحق كابت تحاب إلو زنبرو بوتا دمص مساس معي اتوم سبات رأيو ارسل نودان مدحان تكساب حج تحب وزنبرت ناي وق كلتا ارعيت بينا مسكلتو يوم كتواقع جمرت نحاده بخارا وقتو ندخل ايدما بمنصر سباي جلاس نهارمت قتلتو يسحق اذا كله جغننت اديو ابت تحاب إلو زنبرو بوتا خوينو يعزب نبره اب جم بحري كابتن كونر نبزحات نبرت دسيت بسيفون ببروتون قتلهم التحلاف دسيت مدفع كتكوس مفتنه كونر قدمو التوم بايريت نملأ دسيت وقاصصروا التحلافي دسيت ناي بريطانيا حالي بحري مصخم زلو ان حدد خلو كونر جن بچكانه بمدفع قتلو كبرى تخاتلتي اذا تاريخ زي بخما يزقطل يمثلكم ارسل نبعل بيتا خدحنو ديا رئيتهم اب تحت صحفنا سبسكرايب مقبار دما ايترسعو ابت اوانتي سكوت ناب كونر مزيو نو ارسل كم زحزو واي نورو اب غزا ارسل نساق كاب تحاولو زنبره اوصوتو نسو دما امريت وديو زنبره ناي ورقي بار رخيبو وسدو نبرتهم انات اولو خلو ناي ترمز من قطقا تسمعه ارسل دما شغطان هبت مسكوت انات جن برادلي يونيرو ارسل نات حاسبت كدان ان عيرت كلا برادلي ابت جمجم بحري انتي كم زغاطمه ينغرا نبره اب دحرخ سادا لك كمتي اورق زلو ملكت تمثل محتم دما يرئ
برادلي اتم بايريتس نعا ايدلوا خم زلو نسا طراي كتعقتهم كم تقل بمغلاص كابيتان يلو يصوع. اما جمرتا ارسل كتواغا ايدليتن يسحق غنا ناي الزابيل دبداب رخبه ابو دما مس ويستن كتهدم تفتن كم زناغبرت تردو. ارسل نتاكارا كابتريسا وسيدا نسحق حبتو شقوط ادما نمرادلي اركبتو نسا نኤልዛቤት ክትድሐን ክትከይድ ከላ ንሳቶም ኣብቲ ምልክት ዘለዎ ኦም ገረብ ክጽበይዋ ነገረቶም። በቲ ካልእ ወገን ኤልዛቤት ኣብ ጫካ እናጎየት ከላ ድምጽቶም ዝሰዕብዋ ዝነበሩ ፓይሬት ሰምዐት። ኡርሰል ብጥንቃቐ እናተሓብአት ቀስ ኢላ ብድሕሪት ንኤልዛቤት ብምስሓብ ኣፋ ዓቢሳ ናብቲ ነዊሕ ሳዕሪ ሰሓበታ። ኡርሰል ብዝሓሰበቶ ህድማ ክትገንሓ እኳ እንተደለየት ኤልዛቤት ግን ዊስተን ከም ዝሞተ ምስል ነገረታ ኣዝያ ደንገጸትላ። ብኻልእ ወገን እቶም ፓይሬትስ ንገዛ ኡርሰል ኮይዶም ወርቂ ክደልዩ ጀመሩ። ኣብ ትሕቲ ገዛ ግን ሬሳታት ጥራይ ረኸቡ። ኳርተር ሊ ሰባት ናብቲ ከባቢ ክደልዩ ክሰድድ ከሎ ኮነር ግን ነቲ ኣብ ገዛ ዘሎ ዝርዝር ነገራት የስተውዕል ነበረ። ነቲ መጻወቲታት ገመድን ኣብ መሬት ዘሎ ምልክትን ምስ ኣጽንዐ ኡርሰል ስንኩል ወዲ ከም ዘለዋ ተረድአ። ኣብቲ ጫካ ናይ ይስሓቅ ናይ ስንኩላን ዓረብያ ዊልቸር ኣብ ርባ ተሸኽለት። ስለዚ ብእግሩ ክቕጽል ተገደደ። ይኹን ግን እቲ ምልክት ዘለዎ ኦም ቀጥቕኦም ነበረ። ብሃንደበት ድማ ድምፂ ሰምዑ። ብራድሊ ሽጉጡ ውፅአ። ግን ኤልዛቤትን ኡርሰልን ነበራ። ኣርባዕቲኦም ብሓባር ድማ ካብቲ ቦታ ወፁ። እቶም ፓይሬትስ ኣብቲ ቦታ ኣብ ዝበጽሕሉ ነቲ ዓረብያ ጥራይ ረኸብዋ። ካብኡ ሒተት ማይ ላትሪዓ ኡርሰል ኣብ ትሕቲ ኦም ሓቢኣቶ ዝነበረት ንእሽቶ ጃልባ ኣውፂኣ ንኤልዛቤትን ይስሓቅን ኣቐዲሞም ክድይቡ ገበረት። ኤልዛቤት ነቲ ገመድ ስሒባ ብቕልጡፍ ናብቲ ስግርባ ኣስገረቶም። ኡርሰል ክትስዕቦም ተዳለወት። ግን ተራብላዲ ምስ ኮነ እቶም ፓይሬትስ እናቐረቡ መፁ። ብራድሊ ንዓኣቶም ንምድንጓይ ኣብኡ ክተርፍ ወሰነ። እቶም ፓይሬትስ ድማ ከበብዎ። ኮነር ድማ ብኡ ንብኡ ብላክ ሃርት ብራድሊ ምዃኑ ኣለለዮ። ኡርሰል ንስድራ ቤታ ጉዕዞኦም ክቅጽሉ ነጊራ ንሳ ግን ነቶም ሰባት ብመነጽር ስፓይ ግላስ ንምክትታል ናብ ሓደ ኦም ደየበት። ብራድሊ ክዛረብ ፍቓደኛ ብዘይምዃኑ ኮነር ተኰሰሉ። ድሕሪኡ እቶም ፓይሬትስ ንኡርሰል ኣብቲ ኦም ሪኦም ተኰስላ። ንሳ ድማ ካብቲ ገረብ ወደቐት። ሓደ ሰብኣይ ክቐትላ ክብል ከሎ ብራድሊ ቀዲሙ ተኰሰሉ። ኮነር ድማ ንብራድሊ ብጥይት ተኲሱ ቆተሎ። ኡርሰል ግን ክትሃድም ዕድል ረኸበት። እቶም ፓይሬትስ ነቲ ርባ ክሰግሩ ናብ ማእከል ምስ ኣተዉ ብሃንደበት ግዳይ ሓርገጽ ኮኑ። ኩሎም ድማ ሰንበዱ። ኤልዛቤትን ይስሓቅን ኣብ ትሕቲ ኦም ገረብ ተሓቢኦም ከለዉ ኡርሰል ኣቓልቦ እቶም ዝቐርብዎም ዝነበሩ ፓይሬትስ ንምስሓብ ጨንፈር ዕንጨይቲ ረጊጻ ድምፂ ብምስማዕ ከም ዝስዕብዋ ጌራ ጐየት። ብድሕሪዚ ብሃንደበት ንሓደ ሰብኣይ ብምህራም ሽጉጥ መንጠለቶ። ቀጺላ ክልተ ፓይሬትስ ምስ ሰዓብዋ ድማ ብሽጉጥን ብኸራን ክትዋጋእ ጀመረት። ብኻልእ ወገን ሓደ ሰብኣይ ንወዳን ሓብታን ኣብ ትሕቲ ገረብ ረኸቦም። ኡርሰል ድማ ኣውያት ኤልሳቤት ሰምዐት። ነቶም ዝቃለስዋ ዝነበሩ ቀቲላ ንምድሓኖም ተጓየት። ይስሓቅ ወዳ ብኸራ ክዋጋእ ተዳለወ። ግን ኡርሰል ቀዲማ ነቲ ፓይሬት ቀተለቶ። ብድሕሪኡ ኮነር ዓዊሉን ኡርሰል ብላዲሜሪ ኢሉ ብምጽዋዕ እንተዘይተሓባቢራ ምስጢራ ከም ዘውፅኦ ኣፈራርሓ። መልሲ ኡርሰል ግን ርእሲ ፓይሬት ቆሪፃ ምስንዳው ነበረ። ብድሕሪዚ ኮነር ሓደ ውዕል ኣቕረበ። ቦደን ብህይወት ኣብ መርከብ ከም ዘሎን ወርቂ እንተሂባቶ ክፈትሖ ምዃኑን ነገራ። ኡርሰል ነቲ ውዕል ተቐበለቶ። ብድሕሪኡ ኡርሰል ንስድራ ቤታ ናብ ሓደ ትብዓቲ ወሰደቶም። ኤልዛቤት ነገሩ ምርዳእ ኣቢዋ ክትሓታ ጀመረት። ኡርሰል ድማ ኮነር ናይ ቀደም ኢስት ኢንዲያን ትሬዲንግ ካምፓኒ ወታደር ከም ዝነበረት ነገረታ። ኡርሰል ህፃን ከላ ኮነርን ጉጅሉኡን ነታ ትጓዓዘላ ዝነበረት መርከብ ኣጥቂዖም ወለዳ ቀቲሎም ንዓኣ ድማ ከም ዝጨወይዋ ንሳ ነፍሳ ንምድሓን ኣብታ መርከብ ፓይሬት ከም ዝኾነት ክኢላ ናይ ቅልስ ብምንባራ ሰባት ኣብ ምቕታል ደፋር ብምንባራን
ብላድሚር ዝብል ሳጓ ከም ዝተዋህባ ቦደን ኩሉ ግዜ ብዛዕባ ሕሉፋ ይፈልጥ ከም ዝነበረ ሓድሽ ህይወት ክጅምር ዝኽኣላ ቦደን ምንባሩ ነገረቶም። ብድሕሪ እዚ ኡርሰል ካብ ኮነር ዝሰረቐቶ ወርቂ ፍሒራ ብምውፃእ ኣፅዋራ ከተዳሉ ጀመረት። በቲ ካልእ ወገን እቶም ፓይሬትስ ንቦደን ናብ ገዝኡ ኣምፅዎ። እቲ ኣብ መሬት ዝነበረ ደም ምስ ረኣየ ስድራ ቤቱ ዝተቐትሉ መሰሎ። ሊ ንኮነር ብሓቂ ወርቂ ድዩ ዝደሊ ወይስ ሕና ምፍዳይ ኢሉ ሓትቶ። ኮነር ንኡርሰል ምቕታል ማለት ናጽነት ማለት እዩ በለ። ኣብቲ በዓቲ ይስሓቅ ብጌጋ ቦምብ ኣልዓለ። ኡርሰል ድማ ነቶም መንእሰያት ኣብ ደገ ኣውፅኣቶም። ብድሕሪኡ ናይ ቀደም ዋልታታትን ኣፅዋራትን ዓጠቐት። ቅድሚ ብጋሳ ጃልባ ከም ዘላታ ነገረቶም። ንሳቶም ድማ ንምህዳም ከዳለዋ ኣዘዘቶም። ኡርሰል መስከደት ኤልዛቤት ኡርሰል ብፖሊስ ከም ትድለ ዝሕብር ባውንቲ ፖስተር ረኸበት። ኣብ እዋን ምሸት እቶም ፓይሬትስ ንቦደን የሰቃይዎ ነበሩ። ኮነር ግና ንቦደን ንምሽካዕ ብዛዕባ ሕሉፍ ዛንታታት ነገሮ። ኮነርን ኡርሰልን ቀደም መሻርክትን ፍቁራትን ከም ዝነበሩ ይነግሮ። ቦደን ግን ኣይኣመኑን። በቲ ግዜቲ ኡርሰል ካብ ሓደ ዒላ ወፅያ ናይ ቦምባ መፈንጠራ ተዳሉ ነበረት። ብድሕሪኡ ንሓደ ሓላዊ ብሴፍ ቀቲላ ገመድ ብምድርባይ ንኻልእ ሓላዊ ሓኒኣ ቀተለቶ። ኡርሰል ብትሕቲ ገዛ ተሓቢኣ ብምሕላፍ ነቶም ፓይሬትስ ሓደ ብሓደ ክትቆትሎም ጀመረት። ናብ ውሽጢ እታ ገዛ ብምእታው ንሓደ ሰብ ድሕሪ ምቕታል ነቲ ገዛ ብትኪ ንምምላእ ድማ ዝፈልሐ ድስቲ ኣብ ባይታ ኣቐመጠት። ኣብ መወዳእታ ቦደን ዝተኣስረሉ ክፍሊ ረኸበቶ። ቦደን ንኢሳቅ ዝሕግዝ ሓኪም ንቑፃር ኢሉ ወርቂ ብምስራዑ የቕሬታ ሓተታ። ከምኡ እውን ዛንታ ኮነር ሓቂ ምዃኑ ሓተታ። ኡርሰል ድማ ንምንባር ክትብል ጥራይ ከም ዝገበረቶ ተኣመነት። እዚ ግን ንቦደን ሰንሰለቱ ክትፈትሓሉ እናፀዓረት ከላይ ኣብ መንጎ ሓለውቲ መፅዋ ከም ዘለዉ ምስ ሰምዐት ኡርሰል ንቦደን ክትፈትሓ ኣይከኣለትን። ስለዚ ካራ ኣብ ክዳናት ሓቢኣትሉ ኣብቲ ናይ ምልውዋጥ ጥዋን ከተድሕኖ ቃል ኣተወትሉ። ድሕሪኡ ስዒማቶ ብመስኮት መሊዖ ሃደመት። ኣብ ደገ ምስ ተከበት ብቦምብ ንሓደ ሰብ ቀተለቶ። ብድሕሪ እዚ ኮነር መፅኡ ውዕሎም ከተግብሩ ንሳ ወርቂ ክትቦ ንሱ ሰብኣያ ክፈትሓላ ሓተተ። በዚ ድማ ተሰማምዑ። ኣብ ምልውዋጥ ከለዉ ግን ኩናት ተወልዐ። ቦደን ምስ ኮነር ክቃለስ ጀመረ። ኡርሰል ድማ ፓይሬትስ ብጥይትን ቦምባን ክትከላኸል ነበረት። ኣብቲ ናይ ዕግርግር እዋን ኮነር ንቦደን ክቐትሎ ምስ ፈተነ ኡርሰን ንቦደን ከተድሕኖ ኣይከኣለትን። እንተኾነ ግን ሊ ንኡርሰን ኣብ እግራ ብጥይት ወቕዓ። ኮነር ድማ ንቦደን ኣብ ኣፍልቡ ወግኦ። ቦደን ኣብ ኢድ ኡርሰን ሞተ። ኡርሰል ብሕርቃን ተሲኣ ክትቃለስ ፈተነት፣ ግን ክትምክት ኣይከኣለትን። ኮነር እቲ ወርቂ ንሰራዊቱ ንዓኣ ድማ ንመሸጣ ባውንቲ ከም ዝደለያ ነገራ። ኣቐዲማ ተዳልያ ዝነበረት ኡርሰን ነቲ ናይ ወርቂ ሳንዱቕ ብሓዊ ኣቃፂላ ድሕሪ ምንታግ ንሳ ኣብቲ ዒላ ነፂራ ብምእታው ኣምለጠት። እቶም ባይረት ድማ በቲ ዒላ መንገዲ ከም ዘሎ ፈሊጦም ሰዓብዋ። ኣብቲ በዓቲ ኤልዛቤት ኡርሰል ቀደም ኣብ ባርነት ዘምለጠት ምዃና ናይ ሓሶት ስም ትጥቀም ከም ዘላ ፈለጠት። ኡርሰል ማህረምታ ሓኪማ ምስቶም መንእሰያት ብሓባር ኮይኖም መፈንጣረታት ከፃወቱ ድማ ጀመሩ። እቶም ፓይሬት ናብቲ በዓቲ ምስ በፅሑ ብርቱዕ ኩናት ተኻየደ። ኤልዛቤት ንይስሐቅ ካብ ሞት ኣድሓነቶ። ነቲ ጸላኢ ድማ ብፍላጽ ቀተለቶ። ኣብ መወዳእታ ኡርሰልን ኮነርን ኣብ ገምገም ባሕሪ ገጽ ንገጽ ተራኸቡ። ብሴፍ ገይሮም ተቃለሱ። ኮነር ሕጂ እውን ንኡርሰል ኣውዲቑ ክቐትላ ምስ ተዳለወ ኤልዛቤት ብድሕሪት መፅያ ተኮሰትሉ። ኡርሰል ነቲ ዕድል ተጠቒማ ንኮነር ወጊኣ ቀተለቶ። ኡርሰል ናይ ሓቂ ስማ መያ ምዃኑ ገለጸት። እቶም ኣብ ቤተ ክርስቲያን ተሓቢኦም ዝነበሩ ሰባት ሓይሊ ባሕሪ ናይ ብሪጣንያ ክመፁ ምስ ረኣዩ ድማ ካብቲ ተሓቢኦምሉ ዝነበረ ቤተ ክርስቲያን ወፁ። እታ ፍልም ድማ ኣብዚ ትዛዘም።